መበል 23 ዓመት ዕለት ልደት ናጽነት ኤርትራ ብኽብ ዝበለ ማዕርግ ንምጽንባል ክካየድ ዝጸንሐ ምድላዋት ተጻፊፉስ፣ እቲ መደባት ድሮ ፈሊሙ ኣሎ። እቲ ዝቐርብ ዘሎ ትሕዝቶታት ንስኒትን ምንብባርን ህዝቢ ኤርትራ ዝያዳ ኣጉሊሕዎ ዘርኢ እሞ፣ ወኪልቲ ኤሪና ፍሮይን ዕቑቡን ያሲን ሳልሕን ዘዳለውዎ ትሕዝቶ ኣማኑኤል ኣልኣዛር ከቕርቦ እዩ። ንርህው ጽባሕ ሎሚ ንስራሕ ኣብ ትሕቲ ዝብል ቴማ ዝበዓል ዘሎ መበል 23 ዓመት ጽምብል ናጽነት ንምድማቕ ዝዳለዉ መደባት ንስኒትን ምንብባርን ህዝቢ ኤርትራ ዝያዳ ከም ዝኹልዕዎ ተዓዘብቲ ናይቲ ዝቐርብ ዘሎ መደባት ገሊጾም። ኣብ ከተማ ኣስመራ ትማሊ 15 ግንቦት ብባንድ ምረሻ ተሰንዩ ኣብ ዝፈለመ መደባት ናጽነት፣ ዝተፈላለያ ጉጅለታት ኣብ ጎደና ሓርነት ናይ ካሪኦኬ፣ ፓፔትን ባህላዊ መደባትን ከቕርባ ኣምስየን። ብብርሃንን ናጽነትን ደሚቕካ ምሉእ ሰላም ከተስተማቕር ከለኻ ካብኡ ዝዓቢ ጸጋ የለን ዝበሉ ኣቶ ኣለም ኣብርሃምን ወይዘሮ ጸሃይ ዕቑብን፣ ኣብ ውሽጢ ሃገርን ወጻእን ዝነብር ኤርትራዊ ንናጽነቱ ብኸምዚ ዝበለ ፍሱህን ምዕሩግን መንፈስ ከብዕላ እንከሎ፣ ንዝተኸፍለላ ዋጋ እናስተንተነ፣ ንህንጸታ ድማ ቃሉ እናሐደሰ ስለ ዝኾነ፣ ረዚን መልእኽቲ ከም ዘለዎ ገሊጾም። መቐረት ናይ ናጽነት እዚ እዩ። ናጽነት ማለት ኣብ ሃገርካ ነጻ ኮይንካ፣ ከምዚ ጌርካ ተሓጒስካ፣ ብነጻ ብሰላም ከይፈራሕካ፣ ብሓጎስ ተቐሪብካ፣ ኩሉ ክተስተማቕር ከለኻ ካብዚ ንላዕሊ የለን። ብጣዕሚ ርግእ ዝበለ፣ ከምዚ ኮይንካ ምርኣይሲ ብጣዕሚ ዘሐጉስ ሰዓት። ብጣዕሚ ንፋስ ዋላ ኣየር ዋላ ደቅና ዋላ ኣዴታት ዋላ ኣቦታት ተሓጒሶም ብጽቡቕ እዮም ዝገብርዎ ኣለዉ። መደባት ጽምብል ናጽነት ንዓበይትን ህጻናትን ዘሳትፍን ሓድነት ዝፈጥርን መድረኽ ምዃኑ ክግንዘባ ከም ዝኸኣላ ዝሓበራ ካብ ዱበይ ዝመጸት ዝሁራ ዓብዱል ባቕን ሱዳናዊት ነቢላ ኣድምን፣ ብዝተዓዘብኦ ሰላም ፍሉይ ባህታ ከም ዝተሰምዐን ብምሕባር፣ ኣብዚ ረዚን በዓል ምስታፈን ንዕግበተን መግለጺ ቃላት ከም ዝሓጽረን ኣረዲኤን። أريتريا بلد جميلة، أسمرة عجبتنا شديد، حلوة، ناسها طيبين، حلوين، بشوشين. ጽምብል መበል 23 ዓመት ናጽነት ንምድማቕ ዝተፈላለያ ትካላት፣ ምምሕዳራት ከባብን ጉጅለታት ባህልን ትሕዝቶታትን ኣጻፊፈን ምርኢት ጀሚረን ኣለዋ። እዚ ከምዚ ኢሉ እንከሎ፣ እቲ ኣብ ባሕቲ መስከረም ዝቐርብ መደባት ንኹሉ ክፉትን ብነጻ ከም ዝኾነ ሃገራዊ ኣወሃሃዲ ሽማግለ በዓላት ሓቢሩ ኣሎ።